ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? ሕጂ ሒዝናልኩም ቀሪብና ዘለና መቐጸልታ ናይቲ ኣብ ዞባ ዓንሰባ ኣብ ከተማ ከረን ዝካየድ ዘሎ ውድድር ኣብ መንጎ ስታፋት ናይ እዚ ህዝባዊ ሰራዊት ኤርትራ እዩ። ጌና ኣብ ቀዳማይ መድረኽ ኢና ዘለና፣ ሳልሳይ መደብ ናይ ሎም መዓልቲ መደብ ማለት እዩ። ኣብ መንጎ እዚኦም ስዒቦም ዝጽውዖም ኣርባዕተ ተወዳደርቲ ይኸውን። ተወዳደርቲ ናብ መድረኽ ክዕድመ ብጨብጨባ ኣሰንይለይ። ዘለኣለም ኣዲሱ ካብ ምምሕዳር እዚ፣ ይርጋ ኣለም ተኽለወይኒ ካብ ምምሕዳር እዚ፣ ኣርሴማ ኣማኑኤል ካብ ወተሃደራዊ ፖሊስ፣ ከምኡ እውን ኣቤል ምሕረተኣብ ካብ ወተሃደራዊ ፖሊስ። ሕራይ እምበኣር እንኳዕ ብደሓን መጻኹም። ሳልሳይ ዙር ተወዳደርቲ ናይ ቀዳማይ መድረኽ ኢኹም። ዘለኣለም ኣዲሱ። ኣቤት። ናይዚኣ ውድድር ቀዳማይ ተወዳዳሪ ኢኻ። ጽቡቕ ዕድል። ኣሜን። ሓራይ። ካብ 20 ክሳብ 22 ሚያዝያ 1997 ምክትል ፕረዚደንት ክልል ትግራይ ምክትል ኣመሓደሪ ዞባ ጋሽ ባርካን ዝተረኽብዎ ኣኼባ ኣበይ ተኻይዱ? ኣጆኻ፣ ግዜ ኢልካ። ኣብ ሽረ። ቀጽላ። ሳንድያ? ሽረ ጥራይ ኣይኮነትን ኣላታ ሽማቦ። ሽረ እንዳስላሰ? እወ፣ ሙሉእ መልሲ። ሙሉእ መልሲ። ኣብ ቀዳመይቲ ሕቶይ ከዓ ሙሉእ መልሲ ቢልካኒ። እታ ሕቶ ካብ 20 ክሳብ 22 ሚያዝያ 1997 ምክትል ፕረዚደንት ክልል ትግራይን ምክትል ኣመሓዳሪ ዞባ ጋሽ ባርካን ዝተረኽብዎ ኣኼባ ኣበይ ተኻይዱ እያ ትብል ነይራ። ኣብ ሽረ እንዳስላሴ እዩ። ይርጋኣለም። ኣቤት። እስኺ እውን ስታፍ ምምሕዳር እዚ ኢኺ። እስኪ ምስ ስራሕኪ ኣላልይና። ሕራይ፣ ኣነ ዝሰርሓሉ ጨንፈር ኣብ ስነዳ እዩ። ኣብኡ ከም ኣርኪቪስት ኮይነ እሰርሕ ኣለኹ። ሕራይ ይርጋለም፣ ጽቡቕ ዕድል። ቀዳማይ ሕቶኺ፣ እቲ ኣብ መንጎ ኤርትራን ኢትዮጵያን ዘሎ ፍሉጥ ኣህጉራዊ ዶብ ብምጥሓስ ንብዙሕ ከባቢታት ሉዓላዊ ግዝኣት ኤርትራ ኣብ ክልል ትግራይ ዘእተወ ካርታ ዘዳለወ ትካል መን ይበሃል? GTZ፣ ጀርመናዊ ትካል። ሙሉእ መልሲ። ሙሉእ መልሲ። ብዛዕባ ሰነድ ስለ ዝኾነት ዝያዳ ተገዲስኪ መሊስኪ ኣለኺ። ነቲ ኣብ መንጎ ኤርትራን ኢትዮጵያን ዘሎ ፍሉጥ ኣህጉራዊ ዶብ ብምጥሓስ ንብዙሓት ከባቢታት ሉዓላዊ ግዝኣት ኤርትራ ኣብ ክልል ትግራይ ዘእተወ ካርታ ዘዳለወ ትካል መን ይበሃል እዩ ነይሩ? ብጀርመናዊ ትካል GTZ ዝተዳለወ እዩ ነይሩ። ሙሉእ መልሲ ይርጋለም። እምቧእ ሓያላት ጉጅለ ኢኹም ትመስሉ። ኣርሴማ ኣማኑኤል፣ ኣቤት። ወተሃደራዊ ፖሊስ። እንታይ ስራሕኩም? ንጥፈታትኩም እንታይ? ናይቲ ኣሃዱ ማለት ድዩ? እወ። ናይቲ ኣሃዱ ስራሕ ብሓፈሻ ሰላም፣ እዚ ጸጥታ ናይ ከተማ ከረን ምውሓስ እዩ። ኣብኡ ኢና ንነጥፍ። ጽቡቕ፣ ጽቡቕ ደሞ ጸጥቱ። ንሕናስ ኣብ ድሌትና ንወጽእ፣ ኣብ ድሌትና ንኣቱ። በቃ፣ ሳላ ናይ ሳላኹም። እዋይ፣ ዘመስግኖ ረኺበ። ጽቡቕ። እሞ ናብ ሕቶና ክነብል ኢና። ኣብ መንጎ ኤርትራን ኢትዮጵያን ዳግማይ ናይ ኲናት ሃዋሁ ምስ ኣንጸላለወ ናይ ኣሳላጥነት ተራ ክጻወታ ቀዲመን ዝተንቀሳቐሳ ሃገራት መነመን ነይረን? እተን ቀዳሞት ማለት ድዩ? እወ። ሩዋንዳ። ሓንቲ። ህድእ ኢልካ ጆ። ጅቡቲ። ኣሜሪካን ሩዋንዳን። ሙሉእ መልሲ። ሙሉእ መልሲ። ኣብ መንጎ ኤርትራን ኢትዮጵያን ዳግማይ ናይ ኲናት ሃዋሁ ምስ ኣንጸላለወ ናይ ኣሳላጥነት ተራ ክጻወታ ቀዲመን ዝንቀሳቐሳ ዝነበራ ሃገራት ኣሜሪካን ሩዋንዳን እየን። ሙሉእ መልሲ። ኣቤል ምሕረተኣብ። እዚኦም ቅድሜኻ ጸንሑ ሰለስተ ተወዳደርትስ ድሮ ኣርባዕተ ነጥቢ ኣብዛ ጅብኦም የእትዮም ኣለዉ። ሪኢኻዮም ኢኻ እወ፣ ምሽ? ርእዮም ኣለኹ። ከመይ ኣሎ እሞ ሰላምካ? ካብ ወተሃደራዊ ፖሊስ እንዲኻ መጺኻ? እወ፣ ሰላም ግድን። ሰላም ኢኻ ዘለኻ? እወ፣ ግድን። ተዳሊኻ ኣለኻ ዶ? እወ፣ ተዳልየ ኣለኹ ብዓቕሚ። ሓራይ። እሞ ናብ ሕቶና ከነብል ኢና። ኦኬ፣ ሕራይ። ኣብ ከባቢ ዶባት ንዝፍጠር ዝነበረ ጸገማት ንምፍታሕ ኣብ ህዝባዊ ግንባርን ህወሓትን ካብ 1993 ክሳብ 96 ክንደይ ርክባት ተኻየዱ? ሽዱሽተ ርክባት ተኻይዱ። ሙሉእ መልሲ። ዋ፣ እዛ ጉጅለ ደኣ ደሓን ድያ? እቲኦም መን ቀዳማይ ይወፅእ ኢሎም ክካትዑ ዝፀንሑ ሰባት ዳግማይ ክሓስብሉ እዮም ንዓኹም ምስ ረኣዩ። ዘልኣለም ኣዲሱ፣ ካልኣይ ሕቶኻ፣ ኣብ ሕቶ ብሄራት ህወሓት መሰል ርእሰ ውሳኔ ብሄራት ኢትዮጵያ ክሳብ ምንጻል ክብል እንከሎ ህዝባዊ ግንባር ኣይተቐበሎን። ምኽንያት መንጸጊኡ ዘቕረቦ ሓሳብ እንታይ ዝብል ነይሩ? ህድእ ኢልካ ግዜ ኣለካ። ዓቅበን እንዴ ነጥብኻ። ቀዳማይ ኣብ ኢትዮጵያ ናይ ብሄራት ፍልልይ ከም ዘሎ ፈሊጡ፣ ወያነ ዲሞክራሲያዊ ዝኾነ ንኹሉ ብሄራት ማዕርነት ዝገበረ ኣዋጅ ከቕርብ፣ ሃፀያዊ ዓይነት ኣካይዳ ስለ ዝኾነ። ኣጆኻ። ሕራይ ኣይተመለሰትን። እታ ሕቶ፣ ኣብ ሕቶ ብሄራት ህወሓት መሰል ርእሰ ውሳኔ ብሄራት ኢትዮጵያ ክሳብ ምንጻል ክብል እንከሎ ህዝባዊ ግንባር ኣይተቐበሎን። ምኽንያት መንጸጊኡ ዘቕረቦ ሓሳብ ከኣ ታሪኻዊ ኮነ ቁጠባዊ መሰረት የብሉን ብዝብል ሓሳብ እዩ ነጺግዎ። ይርጋኣለም። ኣቤት። ኣለኹ ዶ? ኣለኹ። ነዚ ውድድር ንኽትሳተፊ ዝገበርክዮ ምድላዋት እንታይ ይመስል? ኣንቢበ፣ ከንብብ ቀንየ። ከተንብቢ ቀኒኺ ዶ? ትዳለዊ? እወ። እሞ ብኡ ቢልኪ ዝረኸብክዮ ሓበሬታ፣ ኣፍልጦ ወይ ንቕሓት ከመይ? ብጣዕሚ ዓቢ እዩ። ብጣዕሚ በቃ ጽቡቕ መረዳእታ ረኺበ። ቀንዲ ካብ ዘስካሕክሓኒ ነገር እዚ ኣብ ክሳብ ሕጂ ብዙሕ ሕቶታት ኣይመጸናን ዘሎ። እቲ ብግፍዒ ዝተሰጎጉ ኤርትራውያን ካብ ኢትዮጵያ ብጣዕሚ እዩ ዝገርም። ናጽላታት፣ ዕሸላት፣ ኣብ ዝረኸቦ ጎደናታት፣ እዚ ናይ ሕማም ኣእምሮ ዘለዎም ሰባት በቃ እቲ ናቶም መንነት ከየጻረዩ ብጣዕሚ እዚ ማራ ኣስካሕኪሕኒ። እቲ ናይ ወያነ ተግባራትሲ ጽቡቕ ጌርና ክስታይ ጌርናዮ ማለት እዩ። ብሕጂ ከተንብቢ ኸ ተተባቢዕኪ ዶ? እወ፣ ብጣዕሚ። ወላ ውድድር ኣይካየድ? እወ፣ ከንብብ እየ። ኣራይ። ኣራይ እሞ ካልኣይቲ ሕቶኺ፣ ህዝባዊ ግንባር ኣብ ጥሪ 1985 ንዝምድናታቱ ምስ ኢትዮጵያ ዘነጽር መርገጺ ዝገልጽ ጽሑፍ እንታይ ዝብል ነይሩ? ዝምድናና ምስ ደሞክራሲያውያን ምንቅስቃሳት ኢትዮጵያ። ሙሉእ መልሲ! ሙሉእ መልሲ! ብሓቂ ተዳሊኺ ኢኺ። እታ ሕቶ፣ ህዝባዊ ግንባር ኣብ ጥሪ 1985 ንዝምድናታቱ ምስ ኢትዮጵያ ዘነጽር መርገጺ ዝገልጽ ጽሑፍ እንታይ ዝብል ነይሩ? እያ ትብል ነይራ እታ ሕቶ። እታ መልሲ ኸኣ ከምዛ ዝመለስክያ፣ ዝምድናና ምስ ዲሞክራሲያውያን ምንቅስቃስ ኢትዮጵያ ዝብል እዩ ነይሩ። ሙሉእ መልሲ ረኺብኪ ኣለኺ ይርጋኣለም። ኣርሴማ፣ ከመይ ኣለኺ? ደሓን እየ። ጽቡቕ ኣለኺ? እወ። ሓይልታት ምክልኻልናስ ብስነ ምግባር እዩ ዝፍለጥ። እወ። ሕጂ ካብቲኦም ኣለውና ዝበሃሉ ስነ ምግባር መለለይ ናይ ሓይልታት ምክልኻል እስኪ ጥቀስለይ። ካብቲኦም ባህ ድብሉኺ። ሓደ እቲ ማሕበራዊ ህይወት እንድዩ። ናይ ዝኾነ ኣፈላላይ ገለ መለ የለን። ብሓፈሻ ብሄር ይኹን እዚ ሃይማኖት ገለ መለ ገለ የለን። እሱ እዩ ቀንዲ ደስ ዝብለኒ። ቀንዲ ደስ ዝብለኪ። መሰረት ናይዚ ኩሉ ሰላምን ጸጥታን እዩ ኸኣ። ንስራሕክስ ኣዝዩ ቀሊል ዝገበሮስ ንሱ እዩ። እወ። ጽቡቕ። ሓራይ። ናብ ካልኣይቲ ሕቶና ክንከይድ ኢና። ወያነ ኣብቲ ዕላምኡን መትከሉን ንምንጻር ዘውጽኦ ማኒፌስቶ 68 ተባሂሉ ዝጽዋዕ ሰነድ መን'ዩ ትግራዋይ ንዝብል ሕቶ እንታይ መልሲ ሂቡሉ? ትግራዋይ ብናይ ብሄራት፣ ውሕዳት ብሄራት ዝቖመ እዩ። ትግርኛ፣ ኩናማ፣ ባዛን ማለት እዩ። እዚኦም እዮም። ዓፋር፣ ሽረ፣ ኖ፣ ኖ። ኣጆኺ፣ ወዲቓ ድያ ወፂኣ? ኣነ ንዓኺ ስሒቓትኩ። ግዜ ተጠቀምሉ በሊ። ኣጆኺ። ቁሩብ። ሕራይ። ሰለስተ ነጥቢ ረኺብኪ ኣለኺ። እታ ሕቶ፣ ወያነ ኣብቲ ዕላምኡን መትከሉን ንምንጻር ዘውጽኦ ማኒፌስቶ 68 ተባሂሉ ዝጽዋዕ ሰነድ መን'ዩ ትግራዋይ ንዝብል ሕቶ እንታይ መልሲ ሂቡሉ እንድያ ትብል ነይራ እታ ሕቶ። ትግራዋይ ማለት ንትግርኛ ተዛረብቲ፣ ንዓፋር ወይ ጠልጠል፣ ንኢሮብ፣ ንኣገውን ንባዛን ኩናማ የጠቓልል እያ ትብል ነይራ እታ መልሲ። ትንክፍክፍ ስለ ዘበልክየን ሰለስተ ነጥቢ ረኺብኪ ኣለኺ ማለት እዩ። ኣቤል ምሕረተኣብ። ኣቤት። እስኻ እውን ኣባል ወተሃደራዊ ፖሊስ ናይዚ እዚ ኢኻ። እወ። ሰላም እስኪ ግለጸለይ። ሰላም፣ ጸጥታ ገለ ዝብሉ ሓረጋትሲ? ብሓፈሻዊ ድየ ክገልጻ ዋላ ብናይ ህዝቢ ኤርትራ? ዋእ፣ ብናትና ሕሸና እምበር። ኦኬ፣ ብናትና ተኾይኑ እቲ ሕብረተሰብ ምዕቡል ሕብረተሰብ እዩ። ማለትሲ እቲ ሕማቕን ጽቡቕን ናትና ስራሕ ጥራይ ደይኮነሲ እቲ ህዝቢ ንባዕሉ ንቕድሚኡ እንዳኸደ እንዳኣረሞ ድኸይድ ነገራት ስለ ዝኾነ ካብ ህዝቢ ኤርትራ ንሕና ከቢድ ስራሕ የብልናን። እቲ ስራሕና እቲ ሚሽን ናትና ከቢድ እዩ። ጸጥታ ክተውሕስ ከቢድ እዩ። እቲ ጸጥታ ግን ባዕሉ ብቲ ህዝቢ ደቕርቦ ግደር ስለ ዝኾነስ ደሸግር ብዙሕ ክስታይ የብልናን ማለት እዩ። ዋላ እቲ ስራሕ ተኸበደስ እቲ ህዝቢ ግን ብጣዕሚ እዩ ድሕግዘና ማለት እዩ። ናይቶም ደለዉ ሓለፍቲ ኸኣ ዓበይቲ ክስታይ ነገራት ስለ ደሎ እቲ ዲስፕሊን ናይቲ ጸጥታን ሰላምን ናይዚ ከባቢ ጥራይ ደይኮነስ ብሓፈሻ ኤርትራዊ ስልጡን ሕብረተሰብ ስለ ዝኾነ ጸገም ዝበሃል የብሉን ሰላም ከውሕስ ማለት እዩ። ሙሉእ መልሲ። ሓራይ ናብ ሕቶና ከነብል ኢና ኣቤል። ኦኬ። ካልኣይቲ ሕቶ፣ ወያነ ካብ ፈለማ ናይ ቃልሱ መስፋሕፍሒ ዝንባለን ዕላማን ሒዙ ከም እተላዕለ ሰነድ ማኒፌስቶ 68 መረጋገጺ እዩ። እዚ ሰነድ ንዶባት ትግራይ ብዝምልከት ዝሃቦ መግለጺ ግለጽ። እወ፣ ስጋብ ዝቐረባ እዋን ዘሰሓሕብ ነበረ ናይ ዶብ ጉዳይ እንድዩ። እዚ ኸኣ ንኹሉ ካብተን ኣብ ጎረባብቲ ናቱ ዘለዋ ብሄራትን ክልላትን ሃገራትን ክልላትን ዝወሰደ ቦታ እዩ ማለት እዩ። ጥቀሰን እተን ቦታ። ካብ ኤርትራ ናይ ባድመ፣ ብዓብዩ እዚ ናይ ዓሰብ ናይ ካብ ባጽዕ ካብዚ ናይ ወደብ ቦታ ኣለኒ ድብሎ ነበረ እዩ። ካብ ናይ ክልላት ናይተን ናይ ጥቃ ሃገሩ ኸኣ እዚ ናይ ወልቃይት ትበሃል ብምሉኡ ናይ ዓፋር ናይ ኦሮሞን ደጠቓለለ ቦታ ነይሩ ማለት እዩ። ኣለካ ግዜ ኣነጽረ። ናይ ቆቦ ብወለጋ፣ ብቆቦን ብወለጋን ከኣ ቦታታት ዝሓዞ ነይሩ ማለት እዩ። ክልተ ነጥቢ ረኺብካ ኣለኻ። እታ ሕቶ፣ ወያነ ኣብ ፈለማ ናይ ቃልሱ መስፋሕፍሒ ዝንባለን ዕላማን ሒዙ ከም እተላዕለ ሰነድ ማኒፌስቶ 68 መረጋገጺ እዩ። እዚ ሰነድ ንዶባት ትግራይ ብዝምልከት ዝሃቦ መግለጺ ግለጽ እያ ነይራ። ስለዚ ነተን ናይ ትግራይ ዶባት ጥራይ እያ ተሓቲታ ነይራ። ዶባት ትግራይ ብደቡብ ካብ ሩባ ኣለውሃ ክፍለ ሃገር ወሎ ጀሚሩ ሰሜናዊ ዶብ ሩባ መረብ ጋሽ ኮይኑ ብምዕራብ ብጸገዴን ወልቃይትን ይሓዝል ይብል። ንዘላቒ ዕቤት ንውሑስ ሰላማ፣ ናገስገሰት ዓደይ ከተጉህዶ ሕልማ። ሕልማ ማእከል ስሕበት ለውጢ፣ ኣነ እንድየ ቅላሲ፣ ከም ልባ ትገስግስ የብላን መላሲ፣ የብላን መላሲ። ንዘላቒ ዕቤት ንውሑስ ሰላማ፣ ናገስገሰት ዓደይ ከተጉህዶ ሕልማ። ሕልማ ማእከል ማእከል ስሕበት ለውጢ ኣነ እንድየ ቀላሲ፣ ከም ልባ ትገስግስ የብላን መላሲ፣ የብላን መላሲ። ደመይ ንማያታ ስጋይ ንሓመዳ ኣብሊዐ ዘስብሓ ኣነ እንድየ ውሉዳ፣ ውሉዳ። ለበዋ ኣለኒ ሕብሪ ባይ ቃላተይ ንሃገረ ፍቕሪ ክመውት ንዓደይ፣ ንዓደይ። ኣነ ነዛሪመ ነዛ ዓደይ፣ ኣነ ነዛሪመ ነዛ ዓደይ። መንእሰይ ቀላሲ ኣነ የውሉዳ፣ ናብ ዘላቒ ዕቤት ሓዚለ ዝወስዳ፣ ኣነ መርዓዊ ኣነ ዓርኪ ርእሳ፣ ሒዘያ ዝጋልብ ባቡራ ፈረሳ፣ ኣነ የዋሕሳ። ኣመና ተነጺፈ እና ክትርዓሶ፣ ግደመይ ቀቢአ ምስላ ክሕድሶ፣ ኣነ እንድየ ቀላሲ ምንጪ ኩሉ ሓይላ፣ ከመይ ንሓመደይ ሓመድ ዘይመስለላ፣ ከም ኮኾብ ኣድሚቐ ኣብ ሰማይ ዘይሰቕላ። ክብረይ ክብራ እንድዩ ኣይኮነን ጉንዖ፣ ዓጽመይ ስጋይን ፍልሖ ካብ ዝበልዖ፣ ዓደይ ትቐድም ምትትወል ከብዳ፣ መሳልል ለውጢ እንድየ መጥሓና መዲዳ፣ ተሰካሚ ሓመዳ ብዓል ከቢድ ዕዳ፣ ኦም ኮይኖም ኣነ ክበቀላ ደመይ፣ ብደም ጀጋኑ እንድያ ጸኒሓ ዛሪመይ፣ ጌና ኣለኒ ጌና ኣለዕዮ ገዛ፣ ክጭብጥ ረዓት ክዕጥጥ ኣፍራዛ፣ ኣብ ንቡር ክመልሶ ዝጸነዎ ገጻ። ክብረይ ክብራ እንድዩ ኣይኮነን ብንዖ፣ ዓጽመይን ስጋይን ፍልሖ ካብ ዝበልዖ፣ ዓደይ ትቐድም መመትትወን ከብዳ፣ መሳልል ለውጢ እንድየ መድሓና መዲዳ፣ ተሰካሚ ሓመዳ ብዓል ከቢድ ዕዳ፣ ኦም ኮይኖም ኣነ ክበቀላ ደመይ፣ ብደም ጀጋኑ እንድያ ጸኒሓ ዛሪመይ፣ ጌና ኣለኒ ጌና ኣሎ ዕዮ ከሳ፣ ክጭብጥ ረዓት ክዕጥጥ ኣፍራዛ፣ ናብ ንቡር ክመልሶ ዝጸምነዎ ገጻ። ኣነ ነዛሪመ ነዛ ዓደይ፣ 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 ኣነ ነዛሪመ ነዛ ዓደይ። ሕራይ፣ ናብ ዘለኣለም ተመሊስና ኣለና። ሳልሳይ ሕቶና እዩ። ወያነ ኣብ ከባቢ ዶብ ኣብ ልዕሊ ዝነበሩ ህዝቢ ጸገማት ክፈጥር ምስ ጀመረ፣ ኣብ መንጎ ወከልቲ ህዝባዊ ግንባርን ህወሓትን ፈላሚ ርክብ መዓስ ተኻይዱ? ነሓሰ 1997። ኣይመለስካያን። እታ ሕቶ፣ ወያነ ኣብ ከባቢ ዶብ ኣብ ልዕሊ ዝነበሩ ህዝቢ ጸገማት ክፈጥር ምስ ጀመረ፣ ኣብ መንጎ ወከልቲ ህዝባዊ ግንባርን ህወሓትን ፈላማይ ርክብ መዓስ ተኻይዱ እዩ? እታ ፈላመይቲ ዝተኻየደት ርክብ ከኣ ብ10 ሕዳር 1993 እያ ነይራ። ይርጋኣለም። ኣቤት። ክሳብ ሕጂ እዚአን ሕቶታት ክትበልዕየን ኢኺ ጸኒሕኪ። ሕጂ ሳልሳይ ሕቶ በጺሕና ኣለና። ክትምልስያ ተዳሊኺ ኣለኺ ዶ? እዎ፣ ኣነስ ተዳልየ ብል። ምልስያ ኢኺ፣ ኣጆኺ። ሳልሳይ ሕቶና፣ ዝምድና ህዝባዊ ግንባር ሓርነት ኤርትራን ህወሓትን በቲ ወያነ ዘውጽኦ ዝነበረ ክርክር ተበቲኹ ዝነበረሉ መድረኽ መዓስ ነይሩ? ህድእ ኢልኪ። ኣብ ሰላሕታ ወራር። ዓመተ ምህረት ጥቐሲ። ክሳብ 84። ክሳብ 88፣ ካብ 84 ክሳብ 88። ሙሉእ መልሲ። ዝምድና ህዝባዊ ግንባር ሓርነት ኤርትራን ህወሓትን በቲ ወያነ ዘምጽኦ ዝነበረ ክርክር ተበቲኹ ዝነበረሉ መድረኽ መዓስ ነይሩ እያ ትብል ነይራ። ካብ 1984 ክሳብ 1988። ኣርሴማ፣ ናብ ሳልሳይ ሕቶና ክንከይድ ኢና። ተዳሊኺ ኣለኺ? መሪሕነት ወያነ ኣብ ብዙሕ ጉዳያት ምስ ህዝባዊ ግንባር ፍልልይ ኣለና ዝበለሉ ኣጋጣሚ መዓስ ነይሩ? 1983። 83። 1983። ዓመተ ምህረት። እዋ። ሓራይ። ወርሒ? ጆ ክትረኽብያ ኢኺ። ካብተን 12 ሓንቲ እያ። ወይ ኣበየናይ ኣጋጣሚ? ወይ ኣበየናይ ኣጋጣሚ እዩ ከምኡ ኢሉ? ድሕሪ ሻድሻይ ወራር እዩ ከምኡ ኢሉ። ወገለ ኣጋጣሚ ግን ነይሩ እዩ ከምኡ ኢሉ ክእውጅ ከሎ ወይ ክነግር ከሎ። ጆኺ። ግንቦት እዩ ድሓን ዝኸውን። ግንቦት ዶ? ሙሉእ መልሲ። ሙሉእ መልሲ። ሓንቲ እየን ክትህብኒ እሞ ሙሉእ መልሲ ክብል እንደ ደልየ ነይረ ሂብክንሃ። መራሕቲ ወያነ ኣብ ብዙሕ ጉዳያት ምስ ህዝባዊ ግንባር ፍልልይ ኣለና ዝበለሉ ኣጋጣሚ መዓስ ነይሩ እያ ትብል። ኣብ ግንቦት 1983 ኣብ ካልኣይ ውድባዊ ጉባኤኡ እዩ። ሙሉእ መልሲ ረኺብክለኺ። ኣቤል ምሕረተኣብ። ኣለኹ። ከመይ ኣሎ ውድድር? ደሓን እዩ፣ ሓይሎም ኣለዉ እዞም ተወዳደርቲ። ሓይሎምኻ ዶ? እዋይ። ሕቶታትከ ዝመለስካዮ ኣሎ ዶ? እዚኣስ ናባይ ተትኸውን? እወ፣ ኣሎ። ኣየነይቲ? ካብ ዝሓለፈ ኩሉ ማለት ድዩ? እወ። ወይ እንድዒ ጸቕጢ ገይረ ግዲ ኣለኹ ኮይነ ሰይፈርኩን። ኣራይ። ናትካ እውን ኣይገደፍካን እኮ፣ ትምልስ ኣለኻ። ሳልሳይ ኣይመልአትን እምበር ቁሩብ። ኣይመልአን። ኣይመልኣልካን እወ። ዘላ። ተወዳዳሪ ኢኻ ማለት እዩ። ሓራይ በል፣ ናብ ሳልሳይ ሕቶና። ኦኬ፣ ሓራይ። ህዝባዊ ግንባር ቃልሲ ህዝቢ ትግራይ ንምሕያል ኣጽዋርን ተተኮስትን ናይ ሕክምናን ካልእ ንዋትን ኣብ ርእሲ ምሃቡ፣ ድምጺ ወያነ ትግራይ ኣብ መደብ ሬድዮ ድምጺ ሓፋሽ ኤርትራ ፈነወ ዝጀመረሉ ዓመተ ምህረት መዓስ ነይሩ? ወርሕን ዓመትን። 29 ሕዳር 1979። ሙሉእ መልሲ ረኺብካ ኣለኻ። እታ ሕቶ፣ ህዝባዊ ግንባር ቃልሲ ህዝቢ ትግራይ ንምሕያል ኣጽዋር፣ ተተኮስትን ናይ ሕክምናን ካልእ ንዋትን ኣብ ርእሲ ምሃቡ፣ ድምጺ ወያነ ትግራይ ካብ መደበር ሬድዮ ድምጺ ሓፋሽ ኤርትራ ፈነወ ዝጀመረሉ ዓመት መዓስ ነይሩ እያ ትብል ነይራ። ሚያዝያ 1979 እዩ። ሙሉእ ነጥቢ ረኺብካ ኣለኻ ኣቤል። ኦኬ፣ ሕራይ፣ እሺ። ዘለኣለም ኣዲሱ፣ ናይ መጨረሻ ሕቶ ኸኣ፣ ኣብ ምምሕዳር ብዙሕ ግዜ ትረኽቡ ዶ? ትርፊ ግዜ ንንባብ ዝኸውን? እዋ። ተንብብ ኢኻ ማለት እዩ? ብኸፊል። ብኸፊል። ስራሕና ብኸፊል ጽዕቕ ኢሉ እዩ። ዘንበብካየን? ስራሕና ጽዕቕ ኢሉ እዩ። ጽዕቕ ኢሉ እዩ። ሓራይ። ብኸፊል ካብ ዘንበብካየን መጽሓፍቲ ክንበባ ኣለወን እትብለን? ሕድገት ደይፍቅድ መሰል። ዳርጋ ናይ ዶክተር ክብረኣብ ፍረ ሓሙሽተ እየን። ባቢሎን፣ ርሕስቲ መሬት፣ ዳግማይ ፈተነ። ኦ፣ ብኸፊል ትብል ዳ፣ እ? ብኻዕቦ እንዲኻ ትወስዶ ዘለኻ። ሓራይ፣ ራብዓይን መወዳእታን ሕቶኻ፣ መሪሕነት ህዝባዊ ግንባር ሓርነት ኤርትራን ወያነን ንዝምድናኦም ናብ ንቡር መሊሶም ምትሕግጋዝ ክቕጽሉ ብምስምማዕ ኣብ 25 ሕዳር 1977 ሓባራዊ መግለጺ ኣውጺኦም ነይሮም። መርገጺ ህዝባዊ ግንባር ሓርነት ኤርትራ እንታይ ዝብል እዩ ነይሩ? ኣብ ኢትዮጵያ ሕጸይነት ኣሎ ዝብል ኣሚኑ፣ ብማዕረን ዲሞክራስን ክሰርሕ፣ ካልኣይ ድማ ንስርዓት ደርግ፣ ህወሓት ንስርዓት ደርግ ብስሙር ግንባር ኣቑሙ ክቃወም። ሙሉእ መልሲ። ሙሉእ መልሲ። እታ ሕቶ መሪሕነት ህዝባዊ ግንባር ሓርነት ኤርትራን ወያነን ዝምድንኦም ናብ ንቡር መሊሶም ምትሕግጋዝ ክቕጽሉ ብምስምማዕ ኣብ ሕዳር 25 1977 ብሓባር መግለጺ ኣውጺኦም ነይሮም። መርገጺ ህዝባዊ ግንባር ሓርነት ኤርትራ እንታይ ዝብል እዩ ነይሩ? ክልቲኤን መሊስካየን ኢኻ። ቀዳመይቲ፣ ኣብ ኢትዮጵያ ብሄራዊ ዕብለላን ጭቆናን ምህላው ኣሚኑ ንኹሎም ዲሞክራሲያውያን ናይ ብሄራት ምንቅስቓስ ይድግፍ፣ ብስም ብሄር ዝካየድ ኣድሓርሓሪ ምንቅስቓስ ይቃወም፣ ህዝቢ ትግራይ ኣንጻር ብሄራዊ ጭቆናን ናይ ገዛእ ርእሱ ዕድል ንምውሳን ዘካየዶ ቃልሲ ሙሉእ ደገፍ ይህብ። ካልኣይ፣ ኣብ ኢትዮጵያ ንዝርከብ ዲሞክራሲያውያን ሓይልታት ደገፍ እናገለጸ ኣንጻር ፋሽስታዊ ስርዓት ደርግ ስሙር ግንባር መስሪቶም ክቃለሱ ይጽውዕ እዩ ዝብል ነይሩ። ክልቲኤን መሊስካየን ሙሉእ መልሲ ረኺብካ ኣለኻ። ጽቡቕ መዛዘሚ ጌርካ ኣለና ኣለኻ ዜን ነጥብኻ። ይርጋኣለም። ኣቤት። ከመይ ኣለኺ? ኣምላኽ ይመስገን። ዝለዓለ ነጥብስ ሒዝኪ ኣለኺ። ሕጂ ክረአ እዩ። ሕጂ ክረአ እዩ። ክሳብ ዝውድእ ኣይቀስን እየ ክትብል ኣለኺ። ሓራይ በሊ እሞ ንርኣዮ። ራብዓይን መዛዘምን ሕቶኺ፣ እቲ ብስምምዕ ኣልጀርስ ዝቖመ ሓሙሽተ ኣባላት ዝነበሮ ዳናይ ኮሚሽን ናይ መወዳእታ ቀያድን ብይን ንምሃብ ዝተዋህቦ ዕማም ንምትግባር ዝተመልከቶም ውዕላት እንታይ ነይሮም? ህድእ ኢልኪ ዘርዝርየን እተን ውዕላት እዚአን ከዓ ምስ ሰነድ ዝተሓሓዛ እየን። ጆኪ። ሓሙሽተ ዝኣባላቱ ዘይሻራይ ዳናይ ኮሚሽን ቆይሙ ንክልቲኡ ዶባት ብመሰረት መግዛእታዊ ውዕላት ፐርቲነንት ኮሎኒያል ትሪትስ 1900፣ 1902፣ 1908፣ ከምኡ እውን ብተዛማዲ ተመሳሳልነት ዘለዎ ኣህግራዊ ሕጊ ኣብኡ ተመርኪሱ ብይን ክህብ፣ በቲ ብይን መሰረት ከዓ ዶባት ተሓንፂፁ ኣብ ባይታ ክንፀር ወይ ከዓ ክምልከት። ተሃዊኸ ጸኒሐ። ሙሉእ መልሲ፣ ሙሉእ መልሲ። እምቧ፣ ተጽግበኒ ቅጫ ኣብ መቑላ ከላ ፈልጣ ድዩ? ኣጀማምራኽ ተረዲኡኒ ነይሩ ሙሉእ መልሲ ክኸውን ምዃኑ። እቲ ብስምምዕ ኣልጀርስ ዝቖመ ሓሙሽተ ኣባላት ዳናይ ኮሚሽን ናይ መወዳእታን ቀያድን ብይን ንምሃብ ዝተዋህቦ ዕማም ንምትግባር ዝተመልከቶም ውዕላት ንዶባት ክልቲኤን ሃገራት ዝምልከት መግዛእታዊ ውዕላት 1900፣ 1902፣ 1908፣ ከምኡ እውን ምስ ጉዳይ ዶባት ተዛማድነት ዘለዎ ኣህጉራዊ ሕጊ ተወኪሱ እዩ ኣውፂእዎ። ሙሉእ መልሲ። ኣርሴማ ከዓ ከምኡ የማስለና። ኣሜን። ኣራይ፣ ከመይ ጸኒሑ ውድድር? ከምቲ ዝተዳለኹሉ ዶ ጸኒሑ? እወ፣ ደሓን እዩ። መጀመርታ እኳ ኣፍሪሑኒ ነይሩ እንዲ። ሕጂ ግን ደሓን። ሕጂ ግን ደሓን እዩ። ንኻልኣይ ደረጃ እንተሓሊፍክሲ፣ ንኻልኣይ መድረኽ ክትጥሕስዮም ኢኺ። ይግበረለይ። እወ ዘይትብልኒ። እወ። ኣራይ፣ ራብዓይ ሕቶ። ብመሰረት እቲ ኣብ ሕዳር 1977 ዝተኣትወ ስምምዕ፣ ህዝባዊ ግንባር ንወተሃደራዊ ዓቕሚ ኣባላት ህወሓት ንምዕባይ ዝሃቦ ስልጠና ወይ ኣበርክቶ ኣርባዕተ ጥቀሲ። ብዙሕ እንዲቲ ኣበርክቶታት፣ ኣርባዕተ ካብኡ ጥቀሲ። ስልጠና ጥራይ ድዩ ዋላ እቲ ንዋታዊ? ስልጠና ጥራይ። ስልጠና ይብልና። ህዝባዊ ግንባር ንወተሃደራዊ ዓቕሚ ኣባላት ህወሓት። ስለዚ ኩሉ። ኦኬ። ናይ ኣፅዋር ስልጠናን ኣበርክቶን። ናይ ኣፅዋር ሓገዝ ሂቡ፣ ካልእ ከዓኒ ስልጠናታት ኣብ ናይ እዚኦም ሞርታላት ቢኤም፣ ካልእ ከዓኒ ስልጠናታት ኣብ ዜና፣ ኣርባዕተ ድየን ኣኺለን ድየን? ዶ ናይ ኣኽለና፣ ቀጽሊ፣ ቀጽሊ። ኣለኪ ግዜ። ኣጆኺ፣ ኣጆኺ። ክልተ ጥራይ ወስኽለይ። ክልተ ክውስኸልኪ? እወ፣ ክልተ ወስኽለይ። ሕራይ፣ ክልተ ነጥቢ ረኺብኪ ኣለኺ። እታ ሕቶ፣ ብመሰረት እቲ ኣብ ሕዳር 1977 ዝኣተወ ስምምዕ፣ ህዝባዊ ግንባር ንወተሃደራዊ ዓቕሚ ኣባላት ህወሓት ንምዕባይ ዝሃቦ ስልጠና ወይ ኣበርክቶ ኣርባዕተ ጥቀስ እዩ ዝብል ነይሩ። ከቢድ ብረት፣ ወተሃደራዊ ሃንደሳ፣ ስለያ፣ ዕቃበ ጽገናን ኣጽዋር፣ መራኸቢታት፣ ሕክምና፣ ዜና፣ ባህሊ፣ ጎስጓሳዊ ስራሓት፣ ኣቃውማን ኣሰራርሓን ወተሃደራዊ ስታፋት፣ ኣተሓሕዛ ዓቕሚ ሰብ፣ ካልእን ዝምልከት ኣገዳሲ ተመክሮ ከም ዝቐስሙ ገበረ። ኣቤል ምሕረተኣብ። ኣቤት። ናይ መጨረሻ ተወዳዳራይ ኢኻ። ኦኬ። ናይ መጨረሻ ሕቶኻ ኢኻ። ሕጂ ሓንቲ ክንውስኽ ተንበሃል ምወሰኽካ ዶ? ደስ ኢልካ ኣሎ ዋላ? እወ፣ ምወሰኽኩ ነይረ። ምወሰኽካ ነይረ። እወ። መለስካዮ እንተኾለ? እወ። እንዴ። ዓረይ፣ እሞ ሓንቲ ዕድል ስለ ዘላትካ ሕጂ እውን ናብኣ ክንከይድ። ራብዐይቲ ሕቶ። ኣብቲ 25 ሕዳር 1977 ዝወፀ ሓበራዊ መግለጺ ህዝባዊ ግንባር ሓርነት ኤርትራን ወያነን መርገጺ ወያነ ተባሂሉ ካብ ዝወፀ መግለጺ ክልተ ጥቐስ። ሓደ እቲ ንህዝቢ፣ እዚ ዴሞክራሲያዊ ምንቅስቃስ ናይ ሰውራ ኤርትራ ንህዝቢ ኤርትራ ይጠቅም ኢሉ ከም ዝድግፎ። ካልኣይ ከዓ፣ ናይ ኤርትራዊ ምንቅስቃስ ናይዚ ውድብ ንህዝብታት፣ ናይ ምንቅስቃስ ናይ ኢትዮጵያ ከም ዝቕበሎ ይኣምን። ኣለትካ ግዜ ወስኽ። መርገጺኡ ምስ ህዝባዊ ግንባር ከዓ ክሰርሕ ሓንሳብ ከዓ ነይሩ ማለት እዩ። ክልተ ጥቐስ እያ ነይራ፣ ሓንቲ ጠቒስካ፣ ስለዚ 2 ነጥቢ ረኺብካ ኣለኻ። እታ ሕቶ ኣብቲ 25 ሕዳር 1977 ዝወፀ ሓበራዊ መግለጺ ህዝባዊ ግንባር ሓርነት ኤርትራን ወያነን መርገጺ ወያነ ተባሂሉ ካብ ዝወፀ መግለጺ ክልተ ጥቐስ እያ ትብል ነይራ። ህዝቢ ኤርትራ ተቐዳመይቲ ንወራር ኢትዮጵያ ሰጒጉ ናጽነትን ዲሞክራስን ንምጭባጥ ዘካየዶ ጸረ መግዛእታዊ ቃልሲ መቐጸልታ ናይቲ ህዝቢ ኤርትራ ኣንጻር መግዛእቲ ቱርኪ፣ ግብጺ፣ ኢጣልያን እንግሊዝን ዘካየዶ ቃልሲ ምዃኑ ኣሚኑ ምሉእ ደገፍ ይህብ። ካልኣይቲ፣ ህዝባዊ ግንባር ሓርነት ኤርትራ ንናጽነትን ሓርነትን ህዝቢ ኤርትራ ዘሰላስሎ ፖለቲካውን ወተሃደራውን ቃልሲ ንረብሓ ህዝቢ ኤርትራ ዘገልግል ምዃኑ ኣሚኑ ምሉእ ደገፍ ይህብ። እዚኣ ኢልካያ ኢኻ። ሳልሰይቲ፣ ህዝቢ ትግራይ ኣንጻር ብሄራዊ ጭቆና ዘካየዶ ዴሞክራሲያዊ ቃልሲ ካብቲ ናይ ካልኦት ጭቆና ብሄራት ኢትዮጵያ ቃልሲ ክፍለ ዘይክእል ኣካል ናይቲ ቃልሲ ምዃኑ ይኣምን። ኣብ ኢትዮጵያ ምስ ዘለዉ ዲሞክራሲያውያን ሓይልታት ናይ ቃልሲ ሓድነት ክህልዎ ይቕበል ዝብላ ሰለስተ እዩ ገሊጹ ነይሩ። ካብኣ ከዓ ሓንቲ ገሊጽካ 2 ነጥቢ ረኺብካ ኣለኻ። ሕራይ እምበኣር፣ እዚ ኸነካይዶ ጸናሕና ሳልሳይ መደብ ናይቲ ቀዳማይ መድረኽ ውድድር ታሪኻዊ ፍልጠት ቡያ እዩ ነይሩ። ክቡራት ተኸታተልትና፣ ካብዚኦም 12 ኣብ ቀዳማይ መድረኽ ዝተወዳደሩ፣ ማለት ኣብ ሰለስተ መደባት ዝተወዳደሩ፣ ዝለዓለ ኣርባዕተ ተወዳደርቲ ዝለዓለ ነጥቢ ዘምፁ ናብቲ ካልኣይ መድረኽ ክሓልፉ እዮም። ክሳብ ሽዑ ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰብ ፍልጠት ታሪኽ ዝሽሻያ። ቡያ።